سلام سلام كرات خاطرتي كم يتخنو أنا እግዚአብሔር ይመስገን ሰላም እዩ ንስኻትኩም ሰላም ትሉና ተመንኹ ሃፍቲ ሓጢኣት ኣይኮነን ስእነት እውን ጽድቂ ኣይኮነን ዝብል ሓይሩና ንከታተል ንዓይ ገንዘብ ይኹን ሃፍቲ ከም ሓጢኣት ስእነት ድማ ከም ጽድቂ ኣይኮነን ሃፍቲ ይኹን ስእነት ሓጢኣት ኣይኮነን ጽድቂ እውን ኣይኮነን እንታይ ደኣ ሃፍቲ ጽድቂ ዝኸውን ብግቡእ ኣጠቓቕማ ምስ እንጥቀመሉ እዩ ስእነት ጽድቂ ዝኸውን እውን ስኡን እየ ኢልካ ከየማረርካ ብቕንዕና ምስ እተመስግንን ምስ እተጽዕርን እዩ ሃፍቲ ንሰብ ሓጢኣት ክገብር ኣይኽእልን ንሰብ ሓጢኣተኛ ክገብሮ ዝኽእል ስስዐ ዓመፅ ጭካነ ትዕቢት ንኻልኦት ዘይምሕጋዝ ወዘተ እዩ ከምኡ ድማ ስእነት ጻድቕ ክገብሮ ኣይኽእልን እዩ ጻድቕ ክገብሮ ዝኽእል ይኣኽለኒ ዝፈልጥ ጻዕራም ዘይናቱ ዘይደሊ ኣመስጋኒ ጠንቀምቀም ዘይብል ወዘተ ምዝኸውን እዩ ከምኡ እውን መንግስተ ሰማይ ንስኡን ገሃንም ድማ ንሃፍታም እያ ዝበሃል የለን እቲ ምንታይ እቲ ስኡን ዝነበረ ኣልኣዛር ኣብ ሕቑፊ ሃፍታም ዝነበረ ኣቦና ኣብርሃም እዩ ዝተሓቆፈ እዚ ዘርኢ ስኡን ዝነበረ ኣልኣዛር ሃፍታም ዝነበረ ኣቦና ኣብርሃም ኣብ ሓደ ቦታ ምርኻቦም ቃል ኣምላኽ ይሕብር እዩ ኣልኣዛር ኣብ ምድሪ ኣዝዩ ስኡንን ሕሱምን ናብራ ዝሕልፍ ዝነበረ ኣብርሃም ድማ ኣብ ምድሪ ሃፍታም ዝነበረ እንታይ እዩ ኣራኺብዎም ክትብል እንተሓሲብካ ኣልኣዛር ምስ ስእነቱ ዘየማርር ዘይሰርቕ ዘየስተማስል ናይ ሰብ ሕማቕ ነገር ዘይሰርሕ ብኣንጻሩ ንኣምላኹ ዘመልኽን ዘመስግንን ዝነበረ እዩ ኣብርሃም ምዚ ኩሉ ሃፍቱን ዝንኡን ዘይዕበ ንሰብ ዘየጋፍዕ ዘይስስዕ ኮይኑ ክንደይ ንጽጉማት ዝሕግዝ ዝነበረ እዩ ብኣንጻሩ ብኣዝዩ ምቕባል ጋሻ ዝፍለጥ ጥራሕ ዘይኮነስ ብትሕትናን ብዓብዪ ኣኽብሮትን ጋሻ ዝቕበል ንስኡን ድማ ዘማቕል ስለ ዝነበረ እዩ ልዕሊ ኩሉ ግና ምስ ልዑል እግዚኣብሔር ብዝነበሮ ቅርበትን ምስጋናን እዩ ብሓፈሻ ማንም ሰብ ጽቡቕ ናብራ ንኽነብር ንደቁን ንስድራ ቤቱን ንምቕራብ ድማ በታ ዘላቶ ዓቕምን በተን ዝረኸበን ኣታውን ክጽዕር ኣለዎ እንተኾነ ብዙሕ ወይ ብሉፅ ነገር ክደሊ የብሉን ማለት ከም ጥበበኛ ሰሎሞን ኣብ ምሳሌ 23:4 ሃፍታም ክኸውን ኢልካ ኣይትጽዓር ንጥበብ ድማ ኣብኡ ኣይትውዕሎ ዝበሎ እዩ እዚ ማለት ክህብትም እየ ኢልካ ሰባት ካብ ምዕማፅን ምትላልን ከምኡ ድማ ናብ ዘይሕጋዊ ብዙሕ ፈተና ዘምፀልካ ነገርን ኣይትእቶ ንምባል እዩ ከምቲ ኣብ ቀዳማይ ጢሞቴዎስ ምዕራፍ 1:6 እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣትን ትምኒትን እዮም ዝወድቁ ዝበሎ እዩ ማለቱ ካብ ከምዚኦም ሃፍቶም ክኾኑ ዝኽእል ኣዝዮም ዝብህጉ ሃፍታም ተኾይንካ ዝለዓለ ደረጃ ከም ምብፃሕ ገይሮም ዝሓስቡ ከምኡ ድማ ሃፍታም ምዃን ከም እንኮ ብሉፅ ነገር ገይሮም ዝሓስብዎ ረሓቕ ንምባል እዩ እዞም ሰባት ሃፍቲ እንተሒዞም በቃ ዝሕጎሱ ወይ ኩሉ ነገር ዝወነኑ ይመስሎም ይኸውን እንተኾነ ካብዞም ሰባት ካብ ምዃን ከምኡን ካብ ምሕሳብ ተጠንቀቕ ንስኻ ከምቲ ኣብ ሉቃስ 12:15 ንሱ ከዓ ህይወት ሰብ ብበዝሒ ገንዘብ ኣይኮነትን እሞ ተጠንቀቑ ካብ ኩሉ ስስዐ ከዓ ርእሶም ሓልው በሎም ዝብል ገዛእ ነብስና ብዙሕ ካብ ምልላይ ብምሕላው ጥራሕ ከም ትሕጉሳ እመንን ዘክርን እሞ እዞም ዕላምኦም ኣብ ሃፍቲ ዝገበሩ የእዳዎም ብዙሕ ገንዘብ ንብረት ቢዝነስ መሊኡ ክስካዕ ንብልጭልጮም ዝጽገሙ ክኾኑን ይኽእሉ እዮም እንተኾነ ኣስተውዕል ህይወቶም ካብ ሙሉእ ብሙሉእ ሃለኽለኽ ምባል ምድፋዕ ምስልካይ ኣይተዕርፍን ከምኡ ድማ ካብ ዘየቋርፅ ዕረፍቲ ዘይብሉ ፍጥነትን ቅልጣፈን ሸበድበድን ኣይትዝሕልን ትርኢ ኣለኻ ህይወት ወዲ ሰብ በዝሒ ገንዘብ ከም ዘይኮነት ከምኡ ድማ ዝኣክል ገንዘብ ብምሓዝ ከም ዘይተዕርፍን ከም ዘይትቐስንን ስለዚ ካብዚ ዕሽነት ርሓቕ እሞ ክትፍቲ ምላይን ምጽዓርን ጌጋ ድዩ ዝብል ክህሉ ይኽእል እዩ ክትፍቲ ምላይ ምጽዓር ጌጋ እዩ ኣይኮነን ዝብል ዘለኹ ሕቶይ ብኸመይ ኣገባብን መንገድን ኢኻ ክትፍትም ትደሊ እዩ ንሰብ ብምሕሳይ ድዩ ረሃፅካ ብምፍሳስ ዘይሕጋዊ ገበናውን ስራሕ ሰሪሕካ ድዩስ ወይስ ሕጋውን ሰላማውን ሰብ ዘይጎዳእካ ዝስራሕ ስራሕ ክብረትካን ሕልናኻን ሸጥካ ድዩ
ወይስ ክብረትካን ሕልናኻን እናሓልኻ እትሰርሖ ስራሕ ለመጭመጭ ለቕመጽመጽ ኢልካ ድዩ ወይስ ሓቀኛን ሰናይ ዝሓስብን ኮንካ ኢኻ? ካሊእ ሓኳ ጎረቤትካን ጦሚን ዓሪቑን እናረኣኻዮ ብምእካብ ብምብልቃቕን ድዩ ወይስ ዝተሸገረ ሓኳን ንጎረቤትካን ንምሓዛኻን እናሓገዝካ እዩ? ልዕሊ ኩሉ ፅዒርካ ዝኣከብካዮ ገንዘብ ድዩ ወይስ ዘለካ ሃፍቲ ንምንታይ ኢኻ ደሊኻዮ? ንፍትወት ስጋ ምስ ካልኦት ንምውድዳር ሃፍታም ተባሂልካ ንኽትፍለጥ ሃገራት ንምዛር እንዳሕዳሕ ንምባል ድዩ ወይስ ንጽቡቕ ዕላማን ሽቶን እዩ ኣዕሚቕኣ ምሕሳብ የድሊ? ዝበዝሐ ሰብ ንሃፍቲ ዝደልዮ ከም ደስ ዝበሎ ንምዝራውን ብሕንቃቐ ብምንባርን እዩ። እንተ ናይ ብሓቂ ዝተባረኸ ሰብ ንገንዘብ ዝደልዮ ነተን ንኽነብር ዘድልዮ ኣገደስቲ ነገራት እምበር ንምዝራውን ንምሕንቃቕን ኣይኮነን። ሃፍታም ሰብ እቲ ዓሚቕ ኣጠቓቕማ ግዜ ዝፈልጥ እምበር እቲ ብዙሕ ገንዘብ ዝውንን ኣይኮነን።